ሰላም ሰላም፣ ሕጂ እውን እዚኣ ናይ ሳምሱንግ ከርእየኩም እየ ማለት እዩ። ከመይ ጌርካ ክስታይ ከም ትገብር፣ ከመይ ጌርካ ፓልቶክ ኣውሪድካ፣ ከመይ ጌርካ ናብታ ሩም ከም ትኣቱ ብናይ ሳምሱንግ ማለት ዘ ሴም ዓይነት እዩ። ሕጂ ስለ ዝኾነት በዛ ከርእየኩም እየ ማለት እዩ። ፕሌይ ስቶር ትኣቱ መጀመርታ፣ ኣብ ናይ ሳምሱንግ ፕሌይ ስቶር ማለት እዩ። ኣብ ፕሌይ ስቶር እዚኣ ንሪኣ ዘለና ዘ ሴም እያ። እታ ኣፕ ስቶርን ፕሌይ ስቶርን ዘ ሴም እያ ማለት እዩ። ሕጂ ኣብ ሳምሱንግ ኣብታ ፕሌይ ስቶር ኣቲና እንታይ ክንብል ኢና? ፓልቶክ፣ ኣብታ ላዕሊ ፓልቶክ ኢልና ንፅሕፈላ። ፓልቶክ እታ መጀመርታ ሕጂ መፂኣ ኣላ፣ ፓልቶክ ልክዕ እዚኣ ማለት እዩ። ሕጂ ኢንስቶል ክብላ እየ። እዚኣ ኢንስቶል ክፀቅጥ እየ። ኦኬ፣ ትወርድ ኣላ ማለት እዩ። ትወርድ ኣላ። ከወርዳ እየ። ብድሕሪኡ ልክዕ ከም እንታይ ክትሓተኒ እያ ትሪእዋ፣ ተኸታተልዋ ማለት እዩ። ኦኬ፣ ክንፅበያ ኢና። ትወርድ ኣላ። ኣብዚ ላዕሊ ትወርድ ኣላ። 46% በፂሓ ኣላ። 52% ገለ እንዳበለ ይኸይድ ማለት እዩ። ክሳብ 100% ትበፅሕ ክንፅበያ ኢና። ኦኬ፣ ኦኬ። 93 በፂሓ ኣላ፣ 98። ኦኬ፣ 100% በፂሓ ኣላ። ሕጂ ኢንስቶል ትገብራ ኣላ ማለት እዩ። እታ ኣፕሊኬሽን ሲ ኣብዚ ሞባይልና ትፅዕና ኣላ ማለት እዩ። በቃ ሕጂ ወዲኣ ኣላ፣ ኦፐን ንብላ። ኣብዚ በፂሓ ኣላ። ሕጂ ከምዚ ኢላ ክትክፈት እያ። ምስ ተኸፍተት፣ ኦኬ፣ ሕጂ ሜምበር ትኾንካ ኦልሬዲ ሜምበር ክትብላ ካብዚ ማለት እዩ። ግን ሓድሽ ከውፅእ ኢና ማለት እዩ። ሳይን ኣፕ። ሕጂ እዚ ብዙሕ ኣሎ ማለት እዩ። ኮንቲኒው ዊዝ ፌስቡክ፣ ፌስቡክ ፓስወርድኻ ክስታይ ጌርካ ክትኣቱ ትኽእል ኢኻ፣ ከም ኣውተንቲኬሽን ማለት እዩ። ግን ደሓን ሳይን ኣፕ ክንብላ ኢና በዚኣ። እንድሕር ደኣኒ ኣድሊካ ከዓኒ ብዛ ታሕተይቲ ትብላ ኣላ፣ ፓልቶክ እንድሕር ኣድሊካ ማለት እዩ። ኦልሬዲ ሜምበር ተኾንካ ሎጊን ዩዚንግ ፓስወርድ ትብላ ኣላ ኣብታ ታሕቲ ማለት እዩ። ዘይብሉ ሰብ ግን ኣብዛ ሳይን ኣፕ ፍሪ ትብል ዘላ ኣብኣ ኢኻ፣ ሳይን ኣፕ ፍሪ እታ መጀመርታ ቀጠልያ ዘላ ማለት እዩ። ሕጂ እዚኣ ክሬት ኣካውንት፣ ኣካውንት ንመጀመርታ ክትከፍት ማለት እዩ። ሕጂ እዚኣ ሰለስተ ነገር፣ ኒክኔም ሳጓ ማለት እዩ፣ ዝኾነ ነገር ትባ ትኽእል ኢኻ፣ ሓሙሽተ ካራክተር፣ ኢሜይል ኣድረስ ከዓ የድልየካ፣ ፓስወርድ ከዓኒ። ሕጂ እቲያ ኒክኔም ሓሙሽተ ካራክተር ማለት ሓሙሽተ ሌተር ዝኾነ ነገር ክኸውን ይኽእል ማለት እዩ። ሕጂ ኣነ ዝኾነ ስም ጓለይ ክብላ ሩፍታ ፍትና እየ፣ ሜይቢ ዘየልያ ኒክኔም ኢዝ ኖት ኣቬለብል። ኦኬ፣ ሕጂ ሩፍታ 34 ትብላ ኣላ፣ ደሓን። ኦኬ፣ ክብላ እየ። ሕጂ እንታይ ዘይገለፅኩልኩም እዚኣ፣ ኣብታ ሩፍታ ኢለ ምሽ መሪፀ፣ ንሳስ ተታሒዘ እያ፣ ካልእ ምረፅ ኢላትኒ። ሩፍታ 30/34 ባዕላ መሪፃትለይ ማለት እዩ። ሕጂ ከምኡ ከጋጥመኩም ይኽእል እዩ ማለት እዩ። ቀይሕ እንተምፂኣትልኩም ካልእ ወይ ቁፅሪ ትውስኸላ ኣለካ ወይ ገለ ማለት እዩ። ልክዕ ከምዚ ፌስቡክ ተውፅእ ከለኻ ወይ ኢሜይል ተውፅእ ከለኻ ከምኡ እዩ፣ ዘ ሴም እዩ። ሕጂ ኢሜይል ከዓ ትህልወና ኣለዋ። ኢሜይል ከዓ ትሓተና ኣላ። ኢሜይል ሕጂ ክህባ እየ ኣነ። ሕጂ እቲኣ ናትኩም ኢሜይል ትብዋ ማለት እዩ። ሕጂ ኩሉ ግዜ ኢሜይል ግድን እዩ። ንዝኾነ ነገር ክትገብር ተኾንካ ኢሜይል እዩ ዘድልየካ ዝኾነ ነገር። ምኽንያቱ ኢሜይል እንታይ እዩ? እቲ ኖቲፊኬሽን ወይ ዝኾነ ነገር ናብኡ ስለ ዝሰዱልካ፣ ንስኻ ድኻ ኣይኮንካን ብሓቂ ንኸረጋግፁ ናብቲ ኢሜይልካ እዮም ዝሰዱልካ። እወ ተቐቢልናካ ኣለና ወይ ገለ። ሕጂ እታ ኢሜይል ልክዕ ናትካ እንተኾይና ናብታ ኢሜይል ከይድካ ኢኻ ተረጋግፅ፣ ኮንፊርም ትገብር። ዝኾነ ክትጥወቕ ነገር ኣሎ፣ ክሊክ ምስ ገበርካያ ልክዕ ኢሎም ንሶም ከዓ ይቕበሉኻ። ንዳሕራይ ግዜ ፓስወርድ ክጠፍኣካ ከሎ ወይ ከዓኒ ካልእ ሰብ ንኸይኣትዎ ከዓ ይሕግዝ ማለት እዩ፣ ሰኪሪቲ ማለት እዩ። ስለዚ ኩሉ ግዜ ኢሜይል ንዝኾነ ነገር ኣድላይ እዩ። ጂሜይል ወይ ሆትሜይል ወይ ከዓ ያሁ ሜይል ክህልወና ኣለዎ ማለት እዩ። ብድሕሪኡ እንታይ ትሓተና? ፓስወርድ። ናይ ፓስወርድ ከዓ ካብ 8 ክሳብ 25 ካራክተርስ እዩ ዝብል። እንታይ ከዓኒ ለተርስ ወይ ከዓ ናምበርስ ጥራሕ እዩ። እዚ ኤንድ ስፔሻል ካራክተር ኣይፍቀድን እዩ ማለት እዩ። ሕጂ ወይ ቁፅርታት ጥራሕ ክኸውን ኣለዎ ወይ ከዓኒ ናምበርስ ማለት እዩ። ናምበርን ቁፅርን። ኣነ ሕጂ ዝኾነ ክብዐ ንስኹም ኦኬ፣ ሂበ ኣለኹ። ስለዚ ኦኬ፣ ኣነ ሕጂ ኒክኔምን ኒክኔም ሂበ ኣለኹ፣ ፓስወርድ ወዲአ ኣለኹ። እዚ ኢሜይል ሂበ ኣለኹ፣ ፓስወርድ ከዓ ሂበ ኣለኹ ማለት እዩ። ስለዚ እንታይ ትገብር ሽዑ መወዳእታ እዛ ሳይን ኣፕ ትብል ትሃርማ። ሽዑ ክትኣትያ። ኦኬ፣ ሕጂ ኣትየ ኣለኹ ማለት እዩ። ሕጂ ኣነ ሕጂ ኣብታ እተን ሞባይል ምሳይ እንድየን ዘለዋ ክልቲአን፣ ኣብታ ሓንቲ እንታይ ክገብር እየ? ክኸፍታ እየ እታ ሩም። ሕጂ ክርእየኩም እየ። ሕጂ ቀጻሊ ኣይ ክትሪእዋን ጸኒሕኩም ኦፍላይን ስለ ዝነበረት እያ ማለት። ሕጂ ግን ክኸፍታ እየ።